ኮሌጅ ቢዝነስን ስነቁጠባን ሓልሓለ ሎሚ ዓመት ንመበል ሸርሸ ግዜኡ 362 ተምሃሮ ብዲግሪን ዲፕሎማን ኣምሪቖም ነቲ ሎሚ ዝተኻየደ ስነ ስርዓት ዝተኸታተለ ወኪል ኤሪና ኣብ ዞባ ደቡብ ፊልሞንት ካቦ ንዝዳለዉ ፀብጻብ ኤልሳ ተስፋማርያም ክትቐርቡ እያ። ኮሌጅ ቢዝነስን ስነቁጠባን ሓልሓለ ብዓውድታት ፋይናንስ ኣተሓሕዛ ሓሳብ ምሕደራ ዋኒን ስነቁጠባ ማርኬቲን ህዝባዊ ምሕደራ ባንኪን ሴክሬታርያት ሳይነስን ቱሪዝምን ምሕደራ ሆቴልን ዘምሃሮም 197 ብዲግሪ 165 ድማ ብዲፕሎማ ብድምር 362 ተምሃሮ ኣመሪቖም። ኣብቲ ኣብ ሓልሓለ ኣብ ቀፅርቲ ኮሌጅ ዝተኻየደ ናይ ምምራቕ ስነ ስርዓት ሚኒስተር ቱሪዝም ኣስካሉ መንቀሮስ ኣብ ዘስማዓቶ ቓል መንግስቲ ኤርትራ ምስጢር ዓወትን ምዕባለን ትምህርትን ንቕሓትን ምዃኑ ብምእማን ኣብ ኩሉ ከባቢታት ሃገር ካብቲ ዝተሓተ ክሳብቲ ዝለዕለ ደረጃታት ትምህርቲ ብምስፋሕ ተሳተፍነት ዜጋታቱ ኣብ ማኣዲ ትምህርቲ ክብ የብል ከም ዘሎ ብምግላጽ ነፃ ድልድልን ኣተኣማማንን ቁጠባ ንምህናፅ ተራ ናይቶም በቢግዜኡ ካብ ኮሌጃት ዝምረቑ ዘለዉ መንእስያት ኣገዳሲ ስለ ዝኾነ ተምሃሮ ብዝተምሃሩሉ ዓውድታት ኣብ ኩሉ ፅላታት ብትጋትን ተወፋይነትን ክሰርሑ ኣዘኻኺራ። ዲን ኮሌጅ ቢዝነስን ስነቁጠባን ሓልሓለ ዶክተር እስጢፋኖስ ሃይለማርያም በወገኑ ተመረቕቲ ንዓመታት ናይ ዝፃዕርዎ ፍረ ክሓፍሱ ምብቆዖም የውሃና ድሕሪ ምባል ዕላማ ናይቲ ኮሌጅ ብቐንዱ ፍልጠት ዝዓጠቐ ተወዳዳሪ መንእሰይ ብምፍራይ መደባት ህንፀት ሃገርን ማሕበረ ቁጠባዊ ኩነታት ህዝብን ምድንፋዕን ምዃኑ ጠቒሱ ዓቕሚ ዜጋታት መምህራን ክቢ ምባል ዝፀንሐ ሕፅረት ምምላእ እቲ ኮሌጅ ን15 መምህራን ናብ ወፃይ ብምልኣኽ 3 ብዶክትሬት 12 ድማ ብማስተርስ ዲግሪ የምህር ከም ዘሎ ኣብርህዩ። ወኪል ተመረቕቲ ብግዲኡ መንግስቲ ኤርትራ ትምህርቲ ንኩሉ ካብ ዝብል መትከሉ ተበጊሱ ዜጋታቱ ነፃ ናይ ትምህርቲ ዕድል ከም ዝረኽቡ ምግባሩ ዓብ ፀጋ ከም ዝኾነ ጠቒሱ ተኻፈልቲ ናይ ዝፀጋ እዚ ብምዃን ኣብዚ ደረጃ ዝምብፅሖም ረዚን ሓላፍነት ከም ዘሰክሞም ብምልካት ኣብ መደባት ቁጠባዊ ሓርነት ብምስታፍ ውፉይ ስራሕ ከበርክቱ ድልዋት ምህላዎም ኣረጋጊፁ። ኮሌጅ ቢዝነስን ስነቁጠባን ሓልሓለ ሎሚ ዓመት ንመበል 6ይ ግዜ እዩ ዘመርቕ ዘሎ።